مكينة مزوار نبزحت سبات نصنت እዩ ናብ ዝደለኻዮ ቦታ ኣብ ዝደለኻዮ እዋን ባዕልኻ ምንቅስቓስ እንተኾነ ኤፕለፕሲ ነዞም ድሌታት ይድርቶም እዩ ኣብ ምዝዋር እንዳሃለኻ መጥቃዕቲ ናይ ኤፕለፕሲ ምስ ዘጋጥም መወዳእቱ ኣዝዩ ሕማቕ ክኸውን ይኽእል በዚ ምኽንያት እዩ ኤፕለፕሲ ዘለዎም ሰባት መብዛሕትኡ ግዜ ድሕሪ ሓደ ዓመት ብዘይ መጥቃዕቲ እንደገና ናይ ውልቂ መኪና ወይ ሞተር ክዝውሩ ዝኽእሉ ድሕሪ ናይ መጨረሻ መጥቃዕቲ ከከም ዝሰዓቡ ኩነታት ምእጋድ ምዝዋር መኪና ሓፂር ወይ ነዊሕ ክኸውን ይኽእል ከም ኣውቲስታ ናይ መኪና ባቡር ወይ ፓይለት ኮይኖም ዝሰርሑ ሰባት እቶም ሕግታት ዝርር ዝበሉ እዮም ኣብ መብዛሕትኡ ኩነታት ናይ ግድን ካልእ ስራሕ ከናድዩ ኣለዎም እቶም ልክዕ ሕግታት ውስብስብ ዝበሉን ዝተፈላለዩ ገጻትን ዘለዎም እዮም በዚ ምኽንያት እዩ ድማ እኹል ሓበሬታ ክትረክብ ዝግባእካ ንኣብነት ካብ ኤፕለፕሲ ሊጋ እቶም መምርሕታት ናይ መኪና ምዝዋር ኣብ ናትና ዌብሳይት ወይ ድማ ፍላየር ክትረኽቦም ትኽእል ንተወሳኺ ሓበሬታ ap.ch/tir